ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ሎማዓንቲ መደበይ ዘልዕሎ ሓደ ሓደ ሰባት ኣለኹም ጸባን ካልኦት ናይ ጸባ ውፅኢታትን ኣብ ትሰትዩሉን ኣብ ትበልዑሉን ግዘ ዝተፈላለዩ ሕማም ዝስምዐኩም፣ ጸባ ዘይስማዕምዐኩም ኣለኹም። እዚ ድማ ምስ ላክቶስ ኢንቶለራንስ ዝተተሓዘ እዩ። ብዙሓት ሰባት ድማ ነዚ ጸገም ከይፈለጥኩም ትጉድኡ ኣለኹም ኢኹም። እዚ ላክቶስ ኢንቶለራንስ እንታይ እዩ? ንሕና ከምኡ ምዃንና ኸ ብኸመይ ክንፈልጥ ንኽእል? ምልክታቱ ኸ እንታይ እዮም? እንታይ ዓይነት ጥንቃቐ ኸ ክንወስድ ኣለና? ዝብሉ ነገራት ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ተምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። እዞም ላክቶስ ኢንቶለራንስ ንብሎም ናይ ላክቶስ ትሕዝቶ ዘለዎም ምግብታት ክትበልዑ እንከለኹም ዘይስማዕምዐኩም ሰባት ኣለኹም ኢኹም። ናይ ምሕቓቕ ሲስተምኩም ዝንግዕ ዝበለን ዘይሓቀልኩምን ሰባት ኢኹም። እዞም ላክቶስ ንብሎም ናይ ሽኮር ዓይነት እዮም። ኣብ ጸባ እስካብ 8% ላክቶስ ይርከብ እዩ። ካብዚ ብተወሳኺ ኣብ ቺዝ፣ ኣብ ኣይስክሬም ከምኡ እውን ካልኦት ናይ ጸባ ውፅኢታት ብበዝሒ ላክቶስ ይርከቦም እዩ። እንታይ ደኣ እዘን ጸባ፣ ቺዝ፣ ኣይስክሬም ትበልዑ ሰባትን እዘን ቀጺለ ዝሕብረልኩም ሕማማት ብተደጋጋሚ ኣብ ሰውነትኩም ድሕሪ ምብላዕኹምን ምስታይኩምን ትርእዩ እንተኾይንኩም ንስኹም ላክቶስ ኢንቶለራንስ ምዃንኩም ወይ ድማ ናይ ላክቶስ ኣለርጂ ከም ዝኾንኩም ናይ ላክቶስ ትሕዝቶ ክትወስዱ እንተለኹም ከም ዘይስማዕምዐኩም ክትፈልጡ ኣለኩም። ሓደ ሓደ ሰባት ምስ ናይ ጸባ ኣለርጂ ተተሓዝዎ ሰባት ኣለኹም ኢኹም። ኮይኑ ግና እዚ ጌጋ እዩ። ናይ ጸባ ኣለርጂ ንብሎ ካሊእ እዩ። ናይ ጸባ ኣለርጂ ንብሎ ጸባ ክትሰትዩ እንከለኹም ናይ ምሕኻኽ፣ ኣብ ቆርበትኩም ዝተፈላለዩ ጸገማት ምቅላዕ ዘይስማዕምዐኩም እንተኾይኑ እውን እዚ ናይ ጸባ ኣለርጂ እዩ። ላክቶስ ኢንቶለራንስ ንብሎን ናይ ጸባ ኣለርጂን ፍጹም ዝተፈላለዩ ነገራት እዮም። ነዚ ምስ ረኣና ናይ ላክቶስ ኢንቶለራንስ ምልክታት ክንርኢ ኢና። እቲ ቀዳማይ ምልክት እንታይ እዩ ዝብል ነገር ክንርኢ እንከለና ጸባን ናይ ጸባ ውፅኢትን ኣብ ትበልዕሉ ግዘ ናይ ከብዲ ሕማም፣ ከብዲ ምንፋሕ፣ ምስ መዓንጣኹም እውን ጸገም ዘጋጥመኩም ሰባት ላክቶስ ኢንቶለራንስ ከም ዝኾንኩም ክትፈልጡ ኣለኩም። ስለዚ ጸባ፣ ቺዝ፣ ኣይስክሬም ከምኡ እውን ካልኦት ናይ ጸባ ውፅኢታት እንተሰቲኹም እንተበሊዕኹም እውን ከብድኹም ዝቆርፀኩም፣ ከብድኹም ዝንፋሕ፣ መዓንጣኹም ዝሕመኩም ሰባት ላክቶስ ናብ ርሒብ መዓንጣኹም ኣትዩ ባክቴርያ ክፈጥር እንተሎ ዘጋጥመኩም ጸገም እዩ። ንስኹም ናይ ላክቶስ ኢንቶለራንስ ስለ ዝኾንኩም ናይ ላክቶስ ትሕዝቶ ዘለዎም ምግብታት ኣብ ትበልዑሉ ግዘ ላክቶስ ኣብ ርሒብ መዓንጣኹም ይቕመጥ እዩ። ኣብ ርሒብ መዓንጣኹም ተቐሚጡ እውን ባክቴርያ ይፈጥር እዩ። እዚ ባክቴርያ ድማ ናይ ከብዲ ቁርፀት፣ ናይ ከብዲ ምንፋሕ፣ ከምዚኦም ዝበሉ ምስ መዓንጣ ተታሒዞም ዝመፁ ጸገማት የጋጥመኩም እዩ። ኣብ መበል ካልኣይ ንሪኦ ምልክት ናይ ላክቶስ ኢንቶለራንስ ሰባት ድማ ውፅኣት ዝሕዘኩም እንተኾይኑ እዩ። ጸባን ናይ ጸባን ውፅኢትን ኣብ ትወስድሉ ግዘ ውፅኣት ዝሕዘኩም እንተኾይኑ ላክቶስ ኢንቶለራንስ ከም ዝኾንኩም ክትፈልጡ ኣለኩም። ላክቶስ ኣይሓቅቕን ክብል እንተሎ ኣብ ርሒብ መዓንጣኹም ማይ ይእከብ እዩ። እዚ ዝተኣከበ ማይ ድማ ውፅኣት ናይ ምፍጣር ዕድሉ ሰፍሕ ዝበለ እዩ። ስለዚ ኣብዝሓ ግዘ ጸባ ክትሰትዩ እንከለኹም ውፅኣት ዝሕዘኩም እንተኾይኑ ላክቶስ ናብ ከብድኹም ክኣትው እንከሎ ከይሓቐቐ ኣብ ርሒብ መዓንጣኹም ይቕመጥ እዩ። ሽዑ ድማ ኣብቲ ከባቢ ማይ ይእከብ እዩ። ቀጺሉ ድማ ውፅኣት የጋጥመኩም እዩ ማለት እዩ። ኣብ መበል ሳልሳይ ንሪኦ ምልክት ድማ ኣብ ቆርበትኩም ዘጋጥመኩም ጸገማት እዮም። ብፍላይ ድማ ፈጸጋ እዩ። ጸባ ኣብ ትሰትዩሉ ግዘ፣ ኣይስክሬም ኣብ ትበልዑሉ ግዘ፣ ከምኡ እውን ካልኦት ውፅኢታት ጸባ ኣብ ትበልዑሉ ግዘ ፈጸጋ ዝወፀኩም እንተኾይኑ ምስ ናይ ላክቶስ ተታሒዙ ዝመጽእ ጸገም ከም ዝኾነ ክትፈልጡ ኣለኩም። ኣብ መበል ራብዓይ ንሪኦ ምልክት ናይ ላክቶስ ኢንቶለራንስ ድማ ተደጋጋሚ ጋዝ እዩ። እዘን ቅድም ኢለ ዝሓበርኩልኩም ምግብታት ማለት እውን ጸባ፣ ኣይስክሬም፣ ቺዝ ከምኡ እውን ካልኦት ውፅኢታት ጸባ ናይ ላክቶስ ትሕዝቶ ዘለዎም ምግብታት ማለት እዩ። ኣብ ትበልዑሉ ግዘ ብተደጋጋሚ ጋዝ ዘሸግረኩም እንተኾይኑ ማለት እውን ከም ፈሲ፣ ምጉሳዕ ዘለዉ ነገራት ብፍላይ ድማ ጨና ዘለዎም እንተኾይኖም ብተደጋጋሚ ዘሸግረኩም እንተኾይኑን ላክቶስ ኢንቶለራንስ ከም ዝኾንኩም ክትፈልጡ ኣለኩም። ኣብ መበል ሓምሻይ ንሪኦ ምልክት ናይ ላክቶስ ኢንቶለራንስ ድማ ድርቀት እዩ። ምስ ናይ ላክቶስ ትሕዝቶ ዘለዎም ምግብታት ተታሒዙ ዘጋጥም ናይ ምሕቓቕ ምግቢ ጸገም ንሓደሓደ ሰባት ናብ ውጽኣት የእትዎም እዩ፣ ንሓደሓዲኦም ድማ ናብ ድርቀት የእትዎም እዩ። ስለዚ ላክቶስ ኢንቶለራንስ ምልክቱ ሓደሓደ ሰባት ውጽኣት እንትኸውን፣ ኣብ ሓደሓደ ሰባት ድማ ምስ ምድራቕ ተታሒዙ እውን ዝፈጥሮ ጸገም ከም ዘሎ ክትፈልጡ ኣለኩም። ኣብ መበል ሻድሻይ ንሪኦ ምልክት ናይ ላክቶስ ኢንቶለራንስ ድማ ናይ ርእሲ ሕማም እዩ። ጸባ፣ ቺዝ፣ ኣይስክሬም ከምኡ እውን ካልኦት ናይ ጸባ ውጽኢታት ኣብ ትወስድሉ ግዘ ርእስኹም ዝሕመኩም እንተኾይኑ ላክቶስ ኢንቶለራንስ ከም ዝኾንኩም ክትፈልጡ ኣለኩም። ላክቶስ ምሕቓቕ ኣብ ዝኣብየሉ ግዘ ናይ ደም ምዝውዋር ሲስተም ብምስትእጉጓል ርእስና ንኽሕመና ይገብር እዩ። ክነጠቓልሎ እንከለና እዘን ሽዱሽተ ምልክታት ወይ ድማ ጸገማት ጸባ፣ ቺዝ፣ ኣይስክሬም ከምኡ እውን ካልኦት ናይ ጸባ ውጽኢታት ክትበልዑ እንከለኹም ዘጋጥምኹም እንተኾይኖም ንስኹም ላክቶስ ኢንቶለራንስ ከም ዝኾንኩም ክትፈልጡ ኣለኩም፣ ወይ ድማ ናይ ላክቶስ ትሕዝቶ ዘለዎም ምግብታት ኣይስማዕምዐኩምን ማለት እዩ። ስለ ዝኾነ ድማ እንተኽኢልኩም ነዘን ምግብታት ምግዳፍ ወይ ድማ ብልዑል መጠን ክትቅንሱ ኣለኩም። ኣብዝሓ ሰባት ነዚ ጸገም ብዘይምፍላጥ ብተደጋጋሚ ትሳቐዩ ከም ዘለኹም ይፍለጥ እዩ። እዘን ሽዱሽተ ዝገለጽክወን ምልክታት እንተሪኢኹም ከይተደናገርኩም ናይ ላክቶስ ኢንቶለራንስ ከም ዝኾንኩም ብምፍላጥ ክትገድፍዎ ኣለኩም። ነዘን ናይ ጸባ ምህርትታት ምውሳድ ሙሉእ ንሙሉእ ከተቋርጹ ኣለኩም። ናይ ላክቶስ ኢንቶለራንስ ምስ ናይ ጸባ ኣለርጂ ክተሓዋወሰኩም የብሉን። ናይ ጸባ ኣለርጂ ዝበልናዮ ጸባ ክትሰትዩ እንከለኹም ናይ ምሕኻኽ ከምኡ እውን ቆርበትኩም ዝተፈላለዩ ምልክታት ዘርኢ እንተኾይኑ ዝረአ ምልክት እዩ። ቆርበትኩም ዝተፈላለየ ምልክታት ዘርኢ እንተኾይኑ እዚ ናይ ጸባ ኣለርጂ ክንብሎ ንኽእል ኢና። ኮይኑ ግና እዘን ቅድም ኢለ ዝሓበርክወን ሽዱሽተ ምልክታት እንተኾይነን ግና ላክቶስ ኢንቶለራንስ ከም ዝኾንኩም ክትፈልጡ ኣለኩም። ስለ ዝኾነ ላክቶስ ኢንቶለራንስን ናይ ጸባ ኣለርጂን ፈላሊኹም ክትፈልጡ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ሰባት ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ዝተፈላለዩ ሓሳባትኩም ብኮሜንት ተብጽሑና። ንቻነልና ሳብስክራይብ ብምግባር ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ኢንፎርሜሽን ክትረኽብሉ ሳብስክራይብ ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።